ምስ ሞተት ማለት እዩ ዝመርዚ ተልሒሳ። ዋት ኢዝ መርዓ ኢሉ። መርዓ ማለት መርዓትኻ ምስ መርዓትኻ ኣብ ወንበር ኮፍ ኢልካ ንዓመታት ዝሰራሕኻዮ ገንዘብ ኣዛብእ ክበልዑ ከለዉ ምዕዛብ እዩ። ኣይንምርዓይ። መፍትሒ ኣኮል ምብርዓይ ጎይታ ይገድሽካ። ዓመታት እዚኣ ረሃፅኻ ጠብ ኢልካ ዝሰራሕኻዮ ቅርሽስ ትዝረፍ። በቃ ወይ። የው የው የው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ሮማይ ናይኹም ተመሊሰ መፅአ እኒአኹ። የው ጋይስ፣ ሎማዓንቲ ማለት እዩ ኣይትሓዙለይ፣ ኣይጠዓኹን ኢኹ። ሰዓል ኣበይ ነይሩ ኣይፈልጥ እየ ኣነ። ጥዑይ እየ ነይረ ትማሊ፣ ጥዑይ ዝነበርኩ ሰብ ሎማዓንቲ ሰዓል ሒዙኒ ትርእዩ ኣለኹም። Stop it. Get some help. ግን ዋላ ይሕመኒ ማለት እዩ ንዓየ ሰዓል የብግረኒ፣ ርእሲ ሕማም የብግረኒ። ንዓኹም ክብሪ ክብል መፅአ እኒአኹ። ኣብ ማእኸል ፊጥፊጥ ግዛዕ ተዚሕልኩም ኣይትሓዙለይ። ከምዚ ነገር ማለት እዩ ኣይፍለጥ እዩ። ብቻ ምሕረት ይወርደልካ በሉኒ። መድሓኒት ትፈልጦ ተሃልዩ ኣብ ኮመንት ኩላትኩም ፀሓፉለይ። ሕዚ ላብ ቪድዮና ክንኣቲ ኢና። ናይ ሎማዓንቲ መጀመሪና ጋይስ ማለት እዩ። ኣቱም ፍቕሪ ቀሊል እዩ። ፍቕሪ ማለት ኖርማል እዩ። ብፍቕሪ ተተጎዲእኻስ ኣቕልል ኣቢልካ ትሓልፎ ትኽእል ኢኻ ልትብሉ ሰባት መልሲ ትኾን ሓደ ሓውና ብርትዕ ዝበለት ቪድዮ ሰሪሑ እኒኦ። ንርእያ እስቲ። ሶፍቲ ሶፍቲ፣ ሶሪ ሓዝኺ ብራዘር። የለይ ሶፍቲ፣ ይቅርታ። እንታይ ገድሽካ እዩ ብሮ? ትሪእዎ ኣለኹም ብኽያት ብኽያት ገይራቶ እኒኣ ማለት ዝብኽያት እዚ ሲ እንሆ ወይ ሓው ተሞይትካ እዩ ከምዚ ኢልካ ልብከ እምበይስ ሓውና ጓል ስኢኑ ከምዚ ኢሉ ይበኪ ኣሎ። መን እያ ከምዚ ገይራ ተብክየላ ልብል ሕቶ ለለ መልሲ እኒኦ ድረስ። ባዕላ ለዓቢዳ ዳ ኾነት ጭራሽ ተዓቢዶም እዮም እኒኦ እዚኦም። ሰይ ንሓደ ሓደ ሰባት ፈጣሪ ጥዕና ክብል ተሎ ልቲ ብጣዕሚ ኣብዚሕዮ ልቲ ለለ ንእስ ኣቢልዮ። ካብዞም ብጣዕሚ ልተዋህቦ እያ እዚኣ ማለት ጥዕና ከብዝሐካ ተሎ ኢኻ ኣብ ውሽጥኻ ለሎ ስምዒት። ኣዮኻ በቃ ባባ ክሕሸካ እዩ። በቃ በቃ ዝወዲ ልተርፍ ይመስል እሞ። ዋ። ልችግር ግዜ ለቐመጥኩልካ እኒኦ 50 ሚልዮን ቅርሽና 10,000 ግራም ወርቂ። ወርቂ? እንታይ እንታይ እሞ እንታይ ንገረኒ ቦታ እንታይ ከይትሓስሞ ክመፀካ እየ። መጠን ሰዓት ንገረኒ ኣበይ ኢኻ ኣቐሚጥካዮ ሓኒቐ መፀካ። እርግፀኛ እየ ፋዘር ምንም ዝቐመጥዎ ነገር ኣይነበረን። ሳክት ለዓኻ ኣብዛ ልሞትላ ሰዓት ኣጨኒቖምኻ ክሞቱ ኢሎም እዮም ብራዘር። ተረጋጋዕ። ሰላም ነው? እሺ ሰላም ነው አባ። እሺ የሆነ ጨዋታ ላጫውት ነበር ፈቃደኛ ከሆንክ። እሺ እሺ። እሺ ጨዋታው የሚሆነው እቺ እንደዛ አድርግልና ከዛ አይንህ ጨፍነህ ለ20 ጊዜ እንደዚህ ትላለህ ማለት ነው። ከዛ ልጀምር? እሺ። ገብቶሃል? ወገብን ይዘህ ማለት ነው። አዎ ገብቷል። እሺ። እሺ በደንብ አይንህ ጨፍነህ ለ20 ጊዜ እሺ። ሰይ ሓዲጎ ኸይዱ ዳይ ይቆፅርለይ ሰብኣይ። እንታይ ግና ቅርሺ እንዲ ዝለኣክል ሰሪሕኩም ለይተምፅኦ ብራዘር ማለት ሰሪሕካ እኮ ተምፅኣልካ ኢኻ እዛ ቅርሺ። እንታይ ገድሽካ እማ ጽርግያ በይንኻ። ዮ ጋይስ፣ ሕዚ ለለ ሜንሽን እዩ እስቲ ቃልኣብ ጁኒየር እዩ ልብል ካብኡ እንታይ ኢሉ ኣስሮማይ ፊልምስ ኣይ ስኬት ትገብርዮ ኣለኺ ኢሉ ስሒቑ እስቲ። ብሕሱም ምፍታው ብሕሱም ፍቕሪ ምሳይ እንከሎ ተራይ ፍቕረይ ፍቕረይ ከያ እዚኣ ትፈልጡ ኢኹም መቸም። ሓደ ግባ ማለት ታሁን ካብ ብለይ ምጻእ ትመጸኒ ኣለኻ ብራዘር። ሺ ኢዝ ፐርፌክት እኮ ብጣዕሚ። ኣነስ ምዛ ጓል እዚኣ ለለኒ ክርስ ትፈልጠኒ ኢኻ። ብለይ ምጻእ ኢኻ መጺኻኒ ይቅርታ ኣነ ካሊእ ክብል ይኽእል እዩ። ልበይ ተዓቢኒ ከም ጸጋ ውሰዶ ጻውዒተይ ተቐበል ፍቕረይ። ማለት ኣብ ትርፊ ሰዓት ኣድለ እዩ ፋዘር ሕዚ ካብ ትርፊ ሰዓቶም እዮም ደብለው። ምርጥ እዩ ፋዘር ቀጽሉ። ኣንገዶ ዋላ ይበሉ። ኣቦታትና ሕዚ በቃ እዚ ሕዚ ፋዘር እዩ ደቁ እኒኦ ወይ ግዛዕ እኒኦ ወይ ኮመን እዩ ፋሚሊ ኣለዎ ግን እሳቶም ደቁ ላብ ትምህርቲ ኣብ ዝኸድዎ ሰዓት እንኦ ለለ ላብ ስራሕ ኣብ ዝወፀትሉ ሰዓት እዛ ታይም እሳ ተጠቒሙ ታይም ማኔጅመንት ዝበሃል ነገር እኒኦ እዛ ታይም እሳ ተጠቒሙ ቲክቶክ ይሰርሕ ኣሎ በቃ ሰብኣይ። ስማዕ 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 ስማዕ። ዋ። ብራዘር፣ እንታይ ሰበይትኻ ምሳሕ ኣይተምፅእ ድያ? ናይ የሆነ መሳሕ ከዳ ኸጥጥት። ኣታ እንድዕ እምቢ፣ እንታይ ምኾነት ከኣ ደንጊያኒ እያ ብራዘር። ጥሜት ትቐትለና እያ ብራዘር። ኣይ፣ እንትን እዩ፣ ኣይ፣ እርግጠኛ እየ፣ በቃ ስጋ እያ ሒዛ ትመፅእ። ደሓን እዚ ተደንጊያ፣ በቃ ስጋ እያ መፅያ እኮ። ማዕረ። ለትሸ። ብጣዕሚ ተማይ ደንጊኺ። ተማ ሽሮ ላስራሕኩ እየ ውዒለ። ሽሮ ላስራሕኩ እየ። ሽሮ ሒዛ ትመፅእ እያ፣ ሽሮ ከብዲ ላሕመመ እኮ እየ፣ እንታይ ኮንኪ? ተነኸ ኮይነ ኮይነ ከልሕመካ። ለትሸይ ክበልዕ እየ፣ በቃ፣ እሺ፣ ክበልዕ እየ፣ በቃ፣ ለትሸይ፣ እንታይ ኢኺ፣ ሰብ፣ ሰብ እየ። ከምዚ ለኒ ኢኽን ኢኽን ጭራሽ። ዝሰብኣይ ኢኽን ትዳጉያ፣ ለይበልዐ ትወቕዓ ግዛዕ። ብሮ፣ ክነግረካ ስኡልካ ስማዕ። መፍትሓ ማለት እዩ። ጅም ስራሕ ብደንቢ። ጅም ስራሕ፣ ጅም ወቅጥ፣ ገለ ትለካ እንድያ። ሰላም ዶ ዶክተር ዋይ? ሰላም ዶ ከመይ? ትማሊ መፅአ ነይረ ካብዚ ስሚ ወሲደ ለንጨዋ ስሚ። ኣሞታይ። ምስራሕ ኣቢኒ። ከመይ ጌርካ ኢኻ ተጠቒምካዮ? ከመይ ጌርካ ኢኻ ተጠቒምካዮ? መዓልቲ መዓልቲ ኮሚደረ እንድያ ትበልዕ ነይራ። እዚ ስሚ ወሲደ ናብ ኮሚደረ ሓዊሰ ቀሪበላ። ኸዚ እዚ ኮሚደረ በሊዓ ኸይዳ። ኣይሞተቲ። ወይለኻ ሃሳስ። መውቀጢ ቡና ድዩ ገዛኹም? እኒኦ እባ። መውቀጢ ቡና እኒኦ እዩ? እወ። እሞ ትመጽእ ተላ እዛ ኣንጭዋሲ፣ ብዙ መውቀጢ ቡና ስኡኻ ርእሳ ዶ ወጣ ተብላ? ምስ ሞተት ማለት እዩ። ዝመርዚ ተልሒሳ። ካብኡ ካልኣይ ትሞት። ከምኡ ጌርካ እኮ ይጠቓቕሙ። ምስ ሞተት ስሚ ከልሕሳ። ምስ ሞተት። ጎበዝ ዶክተር ብሓቂ። ማስትሬት ዶክተር። ላዕለይ ስም መቐበልኒ ዶክተር ወ። ኣጠቓቕማ ግን ኣስተኻኽል። ምስ ሞትካ ኢኻ ትልሕሶ። እሺ። ዋላ ንዓክ ወገእካ። ኣሃ፣ ሀዚ ተረዲእኒ። ብቕድማይ ኸስ ዝኾነ ኣብዚ ገዛ ኒዋ ዝኾነ ኣንጭዋ ኣብዚ ክልተ መዓልቲ ኣትያ፣ ኣይ፣ ኣትያ ኣይነበረት፣ ብስዋ ኣትያ ኣይትፈልጢ። ኣብዚ ክልተ መዓልቲ ኣትያስ ዝኾነ ሓጠርጠር ተጀሚራ ነገር ግዛ። ከምኡ ስሚ ገዚአ መፅስ ገይረላስ ኤሞተቲ። እታ ኮይና እያ ማለት እዩ። ግዛ ኢለ ለካስ መጀመርያ ኮቕጣ ነኒ፣ ካብኡ እየ ከልሕሳ ለለለ ማለት እዩ። በቃ ምሸት ንጋና፣ እሺ፣ ምሸት። ዮ ጋይስ፣ ሀዚ ለለ ናብራ ዓለም ዝመረረ ሓውና፣ ንዓለም ገጾ ዚርላ በቃ። ኣነ ዓለም ይኣኽለኒ፣ በቃ ዓለም ንድሕሪት ኢሉ፣ እሱ ገጾ ዚሩ ናብኒ እዩ ዝቕረጽ ዘሎ ቪድዮ፣ እሱ ንረዩ ሓንሻ። ሓሪፍ ኒኻ። ኣሃ፣ እዛ ስእሊ ክትረአ ድዩ? ሀዚ ተረዲእኒ፣ ሀዚ ተረዲእኒ። ሃይ፣ ኣስተኻኽሎ። ስምረት ኢለ ኣጠሚቐ ኣማሲኡ ተዓዊተ። እንታይ እዩ እዚ? እንታይ ዓይነት ስታይል እዩ? ናተይ ፍሹኽ ፍሽ ምባ። ዮ ጋይስ፣ እዚ ለለ ማለት እዩ። ኣቱም እስኪ ሓዚ ሲንግል ኣለኹም። ኣቱም ኣብ 2024 ሲንግል ኣለኹም። ወይ ለለ ኣብ 2024 ሲንግል ኣለና ማለት እዩ። ለዓና ልምልከት ልገርም ቪድዮ እኒኦ ሓደ። ንስማዕ እዚ። ኣነ ነግረኩም ኣለኹ። ኣሃ። ናይ ለብዘበን ከም ሻሙ ሓሊፉ ኣሎ። ንዓመታ ሓደ ሰብ ሲንግል ተጸኒሑ ነብሱ ኣይበለን። ሲንግል። ንስኻ ካብ ኩሉ። እስ እስከ፣ እስ። እንታይ ኢኻ መዓንጣ ዘይትገብር? ኣብ ኣዋልድ ክትበጽሕ ከለኻሲ እንታይ እዩ ዝርግርግ ዘብለካ? ዓመታ ናይ መወዳእታ መጠንቀቕታ። ብርትዕ በል። ኮፍ በል። ርእይቶ፣ ርእይቶ ዘሎ። ቀጽል። ኣነ እኮ ሓትት እየ፣ ግን ምዃን እንዳኣበየኒ በቃ። ትም በል፣ ትም በል፣ ትም በል እስኻ። መልሰሉ ካብ ዚኣቱ። እ? እስከ ቀጽል። እዚ ሰብ እዚ ክሕሱ ከሎ ጠገለ ዘይብሉ ገይሩ እዩ ዝሕሱ። በጃ ኢለልካ ራፈርድ መኪና ኣላትኒ ክብል፣ እቲ ገጹ ናይ ራፈርድ መኪና ዘላቶ መስል። ወይ ከኣ ሓደ ኣፍሊጥካ ጽቡቕ ሓሶት ሓሲኻ ተዛረብ፣ እንተዘይኮነ ኸኣ እቲኣ ድኽነትካ ዘላትካ ብኣ እተዋ። ዘይከም ዘረባ ዘረባ ትም በል በጃ ኢለካ ከምኡ ትበለኒ። ወይ ከኣ ቅንዕ ኢልካ ንምንታይ በጥቕልና ዋላ ሓንቲ ዘይብልካ ኣብዛ ህይወትና ጌርካ ዘይትነብሮ? ሓቂ እዩ። ከምዚ ክብሎ ዘሊ። ሓቂ እዩ፣ ሓቂ። ኣነ ካማይ ዘይብልካ ኣብዚ ራፎርድ ዶ ዋላ ኣክሰን ዋላ መንደፍ ትብል? እዚ እሞ ዋላ ኩላትና ንብሎ እንድዩ እዛ። ትም በል፣ ትም በል። ኣይትዓፍን፣ ሕደግ በቃ፣ ኣይትሓሺ፣ እንታይ ኢልካ? ቀጥል። ኣየን ዋሕካ ቅርጹ። ናይዚ ወዲ ዕፉን ዓርከይ ኣነ ብጣዕሚ ኣድኒቐዮ ኣለኹ። ጽቡቕ ከይዳ ኣሎ። ንዓመታ ክትሕጉሰኒ እያ። ምኽንያቱ ዋላ እቲ ኣካይዳ ናይቲ ኣዋልድ በጣም ኮይኑ ሻለካ። ጽቡቕ ከይዳ ኣሎ። ኣነስ ተስፋ ኣለኒ። ንዓመታስ ክጽበዮ እየ ዝብል ደሓን ተስፋ። ደሓን ንስኻ መስክንክን ኣይትበል ትም ኢልካ። ሰብኣይ እንዲኻ፣ ሰብኣይ መስክንክን ኣይብልኒ ሰብኣይ። ሓርስኻ ኸኣ ናትካ ግበር። ናትክን ገዲፍክን ዳማትክን፣ ናትካ ንፈልጦ እኮ ኢና፣ ናትክን እንዳ ጀበና ከይዱ ክንደይ ከም ዘውጽእ። ባእ፣ ባእ፣ ኣረ፣ ገደፍና እንበር። ከምኡ እንተኾይኑ ንስኻ ዘለኻ እንታይ ኢኻ ትብል ኢልካ ትዛረብ ኣለኻ? በዓል ሲንግል ጭራሽ። ዝኾነ ደሓን። ኣኼባና ኣብዚ ወዲእና ኣለና፣ የቐንየለይ። ሲንግል ፎግ። ሲንግል ፎግ። ሲንግል ፎግ። ሲንግል ፎግ። ኣብ ብልትዒት። እንታይ ድዩ ጸጥ ኢልና ሰሚዕናዮ፣ እዚ ኩሉ ምሂሩስ ጭራሽ ባዕሉ ዝልምህር ኣሎ፣ ዝናገር ኣሎ፣ ሲንግል እዩ ነሽካ ሐዚ። ሕሩግ ኢደይ ሲንግል የጫወቱልና። ሲንግላት እኮ ኢኹም ትገዱና ኣለኹም ካብዞም ካፕላት። ብቻ ንዓመታ ማንም ሲንግል ከይጸንሕ ካብ ናይ ተኸታተልቲ ሽዶ። No! No! ዮ ጋይስ፣ ና ሎማዓንቲ ቪድዮና ነዚ ይመስል ነይሩ። ብርግጽ ሕጺረያ እዛ ቪድዮ ስለለ ነጊረኩም እየ፣ ንእሽተይ ሒምን ስለለለ ሕጺረያ። ብቻ ግን ሳብስክራይብ ለገርኩም ሳትሃሊኹም ሳብስክራይብ ብምግባር ናብዚ ቤተሰብ ተቐላቐሉ። ኔክስት ብኻሊእ ልዘናግዕ ልሕጉስ ልሕር ቪድዮ ሽጋዕ ንጋነ። ሞችኹም።